ወዝቢ፣ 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 የዓለም ወዝቢ፣ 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 ናብራ ቲሪቱ ወዝቢ፣ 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 የዓለም ኣማማይ፣ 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 ኣብ ቲሪቱ ኣማማይ፣ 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 ኣማማይ። ወዝቢ፣ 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 የዓለም ወዝቢ፣ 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 ናብራ ቲሪቱ ወዝቢ፣ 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 የዓለም ኣማማይ፣ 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 ኣብ ቲሪቱ ኣማማይ፣ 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 ኣማማይ። ወዝቢ፣ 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 የዓለም ወዝቢ፣ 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 ናብራ ቲሪቱ ወዝቢ፣ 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 የዓለም ኣማማይ፣ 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 ኣብ ቲሪቱ ኣማማይ፣ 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 ኣማማይ። ወዝቢ። ቤላ ቤላ ቃላት ካበይ ኢኻ ትረኽቦም? ካበይ ኢኻ ተምጽኦም? ክገርመካ ግን እዚ ዓይነት ቃላት ኣባይ ኣይሰርሕን እዩ። ሕማቕ ሒዝካ ጥራይ ኪደለይ። ንስኺ ከ ንጽህቲ ኢኺ ማለት ድዩ? ኣይበልኩን። ግን ከምዚ ከማኻ ዝወረደ ዓይነት ስራሕ ኣይሰርሕን እየ። ኣርሲ ሽኮር። ኣታ ሰንቢድካኒ። እንታይ ደኣ እዩ እዚ ኩሉ ሓሳብ? እንታይ ኣሎ ሽግር? ወላ ሓደ ሽግር የለን። ስቕ ኢለ ኣብ ሓሳብ ጸኒሐ። እዋ፣ ኣይረኸብካዮን ዲኺ ነቲ ወዲ? መሓዛይ ሽኮር። ሰላም ዲኻ? ንዊንታ ረኺብካያ ዶ? እዋ፣ ረኺበያ ነይረ። ኣርሲ ምሳኺ ደኣ እሞ ገለ ዓይነት ትመጹ ኢኹም። ስቕ እስከ በሊ እስኺ። ኣቲ፣ ድሮ ተዓሪቅክንሲ ድሮ ክትኮ ትማሊ ጀሚርክን ማለት ድዩ? የማያ። ከይደ በለ ሓወይ ነኺሱ ኣሎ ከምዚ። ኣርሲ። እዋ፣ ናይ ብሓቂ ኢና ንፈታቶ ዘለና። ከምኡታት እዩ ዝመስል። ግን ንስኽን ዊንታ እንታይ ኮንክን ኣለኽን? ኦይ፣ ናትና ደኣ ሳክት ናይ ኣዋልድ ገለ ነገር። ግን ከምኡ ጥራይ ኣይመስለንን። ክሳብ ገዛ ምቕያር ዘብጽሓክስ ካልእ ነገር ክህሉ ይኽእል እዩ። ንገርኒ። ኦይ፣ ምስ ዊንታ ኣዕሊልኩም ኔርኩም ዶ? እንታይ ኢልና? ኖ፣ ኖ፣ ማለተይሲ ከመይ ኣለኹም ማለተይ። ከመይ እሞ ክብለኪ? ሕማቕ፣ ብጣዕሚ ሕማቕ። ኣነ እኮ ገሚተ ነይረ። ግን ክልቴኹም እንዳተፋቐርኩም እንታይ እዩ እቲ ጸገም? ሊዱ ሓፍተይ፣ ኩሉ ብማዕዶ ዝርእየና ሰብ ፍቑራት ገለ ኢና ንመስሎ። ግን ክልቴና ክንደፋፈር ኣይከኣልናን። እዋይ፣ ከምዚኣ ተኾይናስ ጸገም የብላን። ተዓዳደሙ እሞ ከመይ ከም ትገብሩ እቲ ብድሕሪኡ ዝቕጽል ከዓ ባዕልና ነርእየኩም። ኣብዚ እንዳለኪ ዘረባ። እዋ፣ እንታይ ክትገብሩ ሓሲብኩም? ዋ፣ ዓይነይ ዶ ገጅፍ ዓይንኻ ነጻውተኩም ጓለይ? እንታይ ደኣ? ንስኻትኩም ከዓ ላንች ዶ ጀሚርኩም? ኣርሴማስ፣ ዋ፣ እሞ እንታይ ደኣ እሞ? ባዕልኺ ትፍርዮ እምበር። እዚ ደፊሩ ክሳብ ዝመጸኪ ክጽበይ። እሞ ከመይ ገይረ? ሓፍተይ፣ እዚ ደኣ እሞ ከምዚ ኢልካ ደይዕለል፣ እዚ መሪር ዳሰተኻ እዩ ዝዕለል። ኪድ ንውጽእ። ደኣ እሞ። ዘይሓሰብክዎ ዘይከውን፣ ዘይሓሰብክዎ ዝኸውን፣ ዘይሓሰብክዎ ዝኸውን፣ ዝሓሰብክዎ ሓቂ ዘረባ ሰልችኒ። ብዛዕባ እንታይ ክዛረብ ዘለኹ ተረዳእኒ። ዘይከውን ዶ ትዛረብ? ብዛዕባይን ብዛዕባኻን እምበር ብዛዕባ መን ደኣ? ኣሚተይ፣ ዝኾነ ጸገም እንተሃልዩካ ኮፍ ኢልና ንዘራረብ። ንስኻን ቆልዑ ኣይኮንናን። ዊንታ፣ ኣነ ዘቐየምኩ ነገር ኣሎ? የለን፣ ግን ብዛዕባይን ብዛዕባኻን ኮፍ ኢልና ክንዘራረብ። ወላ ሓንቲ ድምፅና ደስ ኣይበለካን ድዩ? ኣታ ሓፍተይ፣ ናባይ ዲኺ መጺኺ? ናባይ ዲኺ መጺኺ? ምምጻእኺ ደስ ክብለኒ ዘይክብለኒ? እንታይ ናባይ? ከመይ ኢልና መጺና? ሰሚዕኪ? ካብ ድሕሪ ሕጂ በጃኺ 10 ግዜ እንታይ ኢኻ ኮንካ፣ እንታይ ኢኻ ኮንካ ኣይትበልኒ፣ ወላ ሓንቲ ኣይኮንኩን። እሞ ንምንታይ ትሓርቕ? ክሓርቕ እንተ ደኣ ደሊኽስ በጃኺ እንተኽኢልኪ ካብ ድሕሪ ሕጂ እንታይ ኢኻ ኮንካ ኢልኪ ከይትሓትኒ። ስጋኻ ንዝሓልፍ ግዜ ዘይምለስ ዝዓርብ ኣጋ ዘይመስለኒ ዝበላሾ ዝጨማደድ ዕድመይ ክሓልፍ ይርድኣኒ ግና ይዕንድ። ነየናይ ሒዘ ነየናይ ክገድፍ ንመን ገዲፈኺ ኣብ ምንታይ ክድገፍ ንዕድለይ ዶ ንድሌተይ ንርእሰይ ዶ ንልበይ ንዕድለይ ዶ ንድሌተይ ንርእሰይ ዶ ንልበይ። ዕላማይ ዘይነጸረ ባህረይ ዘይጸረረ ዘይፈሊ መዓር ዕረ መንእሰየ ታይ ገበረ ዝልበይ ዘማረረ መንእሰየ ታይ ገበረ ዝልበይ ዘማረረ ዋ ዓቕሊ ገይረ ክወጾ እምበር ዓቕሊ ገይረ ዋ። ንሓወይ፣ ካሌብ፣ እንታይ ድየ ክብለካ ደልየ? እንታይ? ንምንታይ ብኸመይ ዓይነት ኢኻ ትጥምታ? ኣይትሰንብድ። ብትኽክል ጥራይ መልሰለይ። ንስኻ ከ እንታይ ዓይነት ሕቶ ትሓተኒ ኣለኻ? ኣነ ዓሻ ኮይነ እየ በቃ። ፍቕሪ ዓሻ ሰሪሕኒ። ኣብ ዘይከውን ነገር ኮለል ክብል ከኣ ዋላ ሓንቲ ትርጉም ዘለዎ ኮይኑ ይሰማዓኒ። ግን ከኣ እንታይ ክገብር? ኣዝየ እየ ደፍቅራ። ካሌብ ዓርከይ፣ ማለት ኣብቲ መጀመርያ በቲ ንዓኻ ዝገበረትካ ነገር ኣብ ህልኽ ኣትየ ነይረ እየ። ድሕሪኡ ግን ካብ ኩሉ ነገር ርሒቐ እየ። እዛ ሰብ እዚኣ ኸኣ ናትካ እያ። ፍጹም። ንሳ እሞ ምሳይ ኣላ። ልባ ምሳኻ እዩ ዘሎ። ከመይ ጌርካ ከምኡ ትብል? ፍቑራት ዲኮንኩምን? እዚ ንባዕሉ እኹል ኣይኮነን? ሽም ኢና ኣውፂእናሉ እምበር ትርጉም የብሉን። ከም ፍቑራት ከማን ዘይኮነ፣ ወላ ሓሳባ እኮ እዩ ምሳይ ዘየለ። ኡፍ። ኣታ ካሌብ ዓርከይ፣ ኣነስ እንታይ ክገብር? ዋላ ምሳኹም ምርኻብ ዶ ክገድፎ? እምቧ፣ ምሳኻ ክትገድፎ? እንታይ ደኣ እሞ ክገብር? ንስኻ ካብ ተጠራጠርካ ዋላ ንግዚኡ ካባኹም ክእለ። ባ፣ ኖ ዓርከይ፣ ከም ገለ ግበር። ንዊንታ ብጣዕሚ እየ ዘፍቅራ። ንዓ እንተዘይረኺበ ትርጉም የብለይን። ካሌብ ዓርከይ፣ ኣነ ሓንቲ ነገር ገብር እየ። እንታይ? በቃ፣ ካብ ድሕሪ ሕጂ ምስአን ክትራኸብ ከለኻ ኣነ ምሳኻ ከም ዘየለኹ፣ ከም ዘይተራኸብና፣ ዋላ ናብ ዳናይት ከይድ እንዳበልካ ኣመኽንየለይ። በይንኻ ከይድካ ርኸበን። ንምንታይ ዕላማ? በቃ እንታይ ደኣ እሞ? ንስኻ፣ ንሳ ኩሉ ስኽ ናባይ የጸግዑ ኣሎ እቲ ጉዳይኩም። ኣነ ክርሕቀልኩም ጥራይ ዘለኒ። ኣነ ካባኹም እንተ ደኣ ርሒቐ ኸኣ እዛ ሰብ እዚኣ ምሳኻ ግዜ ክህልዋ እዩ። ድሕሪኡ በቃ ኣትሊስት ትጥምተካ ትኸውን። እንድዒ፣ ንፈትን ደሓን። በቃ ከምኡ ግበራ እታ ካሌብ ዓርከይ። ኣነ ኸኣ ተሸቑሪረ። ኩሉ ነገር ናባይ ተጸጊዑ። ኖ ሓወይ፣ ንስኻ ደኣ ወላ ሓንቲ ደይገበርካ። ጥራይ ሓግዘኒ። ምኽንያቱ ኣነ ንዊንታ ክውድኣላ እየ ዝደሊ። ካሌብ ዓርከይ፣ ንመርዓ ክትውድኣላ ገለ ትሓስብ ዲኻ? ማለት ማዕረ ክንዱ ዲኻ ተፍቅራ? ኣዝየ እምበርካ። እንታይ ደኣ? ንግዚኡ ድዩ መሲሉካ? ኣነ እኮ ንሓዋሩ እኮ እየ ዝምነያ። መዓርከይ፣ ኣለኻ ዶ? ኣለኹ ካሌበይ፣ ሰማዕካ ኣለኹ። እንታይ ደኣ ዝም ኢልካ ጸኒሕካ? ኖ፣ ስቕ ኢለ እየ ካልእ ሓሳብ ሒዘ። ልውጻእ ዶ? ይሓይሽ፣ ሓንጎልና እኳ ፍረሽ ምኾንኩ። ዊንቲ፣ እዚ ምስ ካሌብ ናይ ሓሶት ፍቕሪ ጀሚርክዮ ዘለኺ ተቋርጽክዮ ይሕሸኪ። ኤሄ፣ ንምንታይ ዕላማ? ዋ፣ ንምንታይ ዕላማ ደኣ? ኣነ እየ እኮ ዝሓተኪ ዘለኹ። ንስኺ ፍቕሪ ጀሚርክዮ ዘለኺ ምስ ካልእ፣ ናይ ብሓቂ ተፍቅርዮ ኸኣ ካልእ። እንታይ እየ እሞ ክገብር? እቲ ሓቂ ንገርዮ ንኻልእ። እዋ፣ ነዚ ወዲ ግደፍዮ፣ ኣይትሕምዮ። ውይ፣ ጀሚረዋ ኸኣ እዚኣ። ዋ፣ ዊንታ፣ ኣብ ቅድሚ ኣምላኽ ምሳይ ክትበኣሲ ኢኺ። በቃ ግደፍዮ፣ እንታይ ገይርኪ እዩ? እንታይ እሞ ዝበሃል? ነገር ምድላይ በትሪ ሃሰውሰው። ደሓን ዲኺ ማዓረይ? እንታይ ግበሪ ኢኺ ትብልኒ ዘለኺ? ናይ ብሓቂ እየ ዝዛረብ ዘለኹ ዊንቱ። ንዘይትፈትውዮ እንታይ ጌርኪ ተሳቕዮ? ኣጊድኪ ግደፍለይ ምባል ኣይምሓሸክን? ዊንታ፣ ዘየድልየኪ እባ ኣይትዛረቢ። ግደፍኦ እሞ ሕጂ ክልቴኽን። በጃኺ ዊንታ፣ እቲ ሓቂ ትነግርዮ። ንስኺ ከኣ ምስ ተፍቅርዮ ሓድሽ ህይወት ትጅምሪ። ዋ፣ በጃኺ ኢለኪ ሽዑ ትቀስኒ ኢኺ። እንታይ በጃኺ ኢለኪ? እታ ኣነ ዘፍቅሮ ልቡ ምስ ካልእ ጓል እያ ዘላ። ከመይ ማለት ልቡ ምስ ካልእ እያ ዘላ? በቃ፣ እንድዒ፣ ዘፍቅራ ጓል ኣላቶ። ክላ፣ እዚ ናይ ሓሶት ፍቕሪ ምስ ዳኑ ጀሚርዎ ዘሎ ድዩ? ግን እኮ ብመሰረቱ ካብ ቀደም እውን እኮ ዓርከይ እያ ነይራ። ዊንታ፣ ልዕሊ ማንም እኖ ኣነ እየ ዝፈልጦ። ተሰኒፈ ክብል ስለ ዘይደለየ እምበር ናይ ብሓቂ እዩ ዘፍቅረኪ። ምስ ዳኑ ኸኣ ንዓኺ ሓደ ቀላፋቻ እዩ ጀሚሩ ዘሎ። እንታይ በጃኺ ኢለኪ? በቃ ፈጺሙ እኮ እዩ ጠባዩ ዘይርድኣካ። በጃኺ ኢለኪ ዊንተይ። ረኺብኪ በጃኺ ኢለኪ ንገርዮ። ዋላ ንኖህ ጽዋዕ ኣቢልክን ዶ ንክልቲኦም ጌርኪ ንገርዮም። ዋእ፣ በጃኺ ኢለክን ግደፍኦ ነዚ ወዲ ተጨንቆ። ዋላ ነቲ ኖህ ረኺብኪ ንበይኑ ኣዘራርብዮ። ኣነ ደኣ እሞ እንታይ ክብሎ? ትነግርዮ። ገጽኪ ርእዩ እውን እኮ ፈሊጥኪ ኣሎ። ሓዲኡ ሰሚዕኪ ኸኣ ትቐስኒ። ዊንተይ፣ ካብዚ ንላዕሊ ክትፈኽሲ በጃኺ ኢለኪ ተፍቅዲ። ንስኺ ከኣ በቃ ኩሉ እቲ ዝስማዓኪ ዘሎ ንገርዮ። ኖ እንድሕር ኮይኑ መልሱ ኸኣ በቃ ተቐብጾ ኸኣ እስኺ። እዋ፣ ከምኣስ እንድዒ። ሕሰብዮ እሞ፣ እሞ ኸኣስ ባዕለይ ከይደ ክዛረቦ። ኖ፣ ኖ፣ እዚኣስ ፈጺማ ክትከብደኒ እያ። ዘይትኸውን። ኣጆኺ ዊንተይ፣ ንኽልቲኡ ነብስኺ የእሚንኪ ኺድዮ። እታ ዘላ ኣብኣ ኣላ፣ ዳሕራይ ክትፈኽሰኪ እያ። ሓቂ ኣላ። እምበርከ እዚ ናይ ሓሶት ኣካይዳኹም ንኹላትኩም እዩ ዝጎድኣኩም ዘሎ። እንድዒ በጃኺ። እንታይ ከም ዝገብር ፈጺመ ኣይፈልጥን እየ። ርእሰይ ካብ መጠን ንላዕሊ ተናዊጸ ክትኮስ ደልያ። ድሓር ከኣ ይረኣየካ። ከምዚ ክዕበየለይ ገለ። ኖህ ሙሉእ ሙሉእ እዩ ዘፍቅረኪ ዊንታ። ወላ ሓንቲ እዩ ክብለኪ ዘይክእል። ሓቂ ኣላ። ኣርሴማ ጽቡቅ ጌራ እያ ኣጽኒዓቶ ዘላ። ሓቂ እዩ ዊንተይ። ምሳይ ከሎ ኩሉ ሓሳቡን ዘረብኡን ብዛዕባኺ ጥራይ እዩ ነይሩ። ዋይ፣ ከመይ ገይረ እየ ጓለይ ክዛረቦ? ደሓን ኣጆኺ። ጽባሕ ኣነ ምስ ካሌብ ክራኸብ እንዴ፣ ዋላ ሒዝካዮ ምጻእ ክብሎ እየ። ኖ፣ ኖ። ኣርሲ ሓፍተይ ከምኡ ከይትገብሪ። ዋ፣ ድሓር እንታይ ኣበይ ኢኸ? ክሓፍር? እውይ፣ እንታይ ክስምዓኒ ጓለይ። ኣጆኺ ትሕፈሪ። ድሕር ስምዒትኪ ገሊጽክሉ ንሱ ኸኣ እምቢ ይብለክን እዩ። ተረዳዲእና ዶ? ዓርሰይ፣ ደሓን በይነይ ኮይነ ቀስ ኢለ ሓስበላ ሓይሽን? እሺ፣ ሓራይ። እንታይ ኢኺ ትብሊ ዘለኺ? ዊንታ ምሳኻ ከመይ ኣላ? ኣነ ጽቡቕ ኣለኹ እየ ዝብል፣ ንሳ ግን ጽቡቕ የላን። እሞ ንስኻ ኸ? ህይወትካ ቁስን ድዩ ዘሎ ዋላስ ትርበሽ ኢኻ ዘለኻ? እንታይ እሞ? ኣነ ኩሉ ክሕጉሳ ክእል እዩ ዝበልክዎ ነገር ገይረላ እየ። ዊንታ ግን ክሕጉሳ ኣይከኣለን። እንታይ ድዩ መሲልካ ኣታ ካሌብ ሓወይ? ንስኻን ንሳን በበይኑ እዩ ዘሎ ሓሳብኩም። ኩሉ ርዳእኒ። እሞ እንዳፈለጥካ ደኣ? ኣማራጺ የለን ኣርሱ፣ ፍቕሪ እዩ። እንታይ እሞ ክገብር? ደሓን ኣታ ካሌብ ሓወይ፣ ኣነ እኮ ከይትህሰ ኢለ እየ ዝመኽረካ ዘለኹ። ጽቡቕ ኣለኺ። ኣነ እቲ ክገብሮ ዝግባኣኒ ይገብሮ ኣለኹ። ምናልባት ኣይፍለጥን እዩ፣ ጻማይ ከኣ ኣይተኸልኣለን ትኸውን። እሱ ደኣ ጻማኻ ካብ ዊንታ እኮ ኣይኮንካን ትረኽቦ፣ ካብ ፈጣሪ ኢኻ ትረኽቦ። ኣርሱ፣ ኣነ መቸም ንፍቕሪ ክብል ይጓዓዝ ኣለኹ። እሞ ብጣዕሚ ሓሚቕካ። እስኻ እኮ ብናትካ ሓሳብ እዩ ክትከይድ ዘለካ። ጽባሕ ንጎ ከይትጉዳእ ኣታ ካሌብ። እየ ኣርሱ። ዊንታ ብዛዕባይ እንታይ ኢላትኪ ድያ? እንታይ እሞ ክትብለኒ? እንድዒ፣ ተስፋ ኣቑርጽዮ ኢላ ዝለኣኸትኪ ክትመስሊ። ኦይ፣ ካሌብ ከኣ ዝሓልየልካ እኮ ኣይትፈቱን ኢኻ። ኣርሱ፣ ኣይትኹሪ በሊ። ኣነስ ኩሉ ዘረባኽስ ብዛዕባ ዊንታ ኮይኑ ኢለ እየ። ደሓን ዘይትገድፎ እሞ፣ ካብ ብሕጂ ብዛዕባ ዊንታ ምዝራብ። ዋ፣ ኣቲ ቆልዓ ዲኺ ኮንኪ? ዝመሰለኪ እኮ ክትዛረቢ ትኽእሊ ኢኺ። ኣይትኹሪ እባ። ደሓን ጸገም የለን። ብዝኾነ ኣነ ንሓልየትካ ሓሲበዮ። ይርዳእኒ እቲ ኣርሱ። በቃ ኸላስ ኣይትሕረቒ። በቃ እሞ ንደዋወል። እሺ፣ ክድውለልካ እየ። በቃ፣ ባይ። በጃኺ ኢለኪ ዊንተይ፣ ሓቀኛ ምንባር ንበሪ። ጽባሕ ንግሆ ናበይ ንኸይድ ኣይንፈልጥን ኢና። ሰባት ኢና። ከመይ እሞ እቲ ሓቂ? በጃኺ ኢለኪ እስከ ስቕ በሊ። ከም ዘይፈለጥኪ ትኹኒ። እንታይ ደኣ እሞ፣ ካብ ከም ዝፈለጥካ ምዃን ከም ዘይፈለጥካ ምዃን ይሕሸኒ። ኣቲ ኢኺ ንስኺ፣ ስልኪ ግልብጥ ግልብጥ ትብሊ። በጃኺ ኢለኪ፣ ከምቲ ዝበልናኪ ግበሪ። ንዑ ረኺብኪ ኩሉ እቲ ሓቂ ንገርዮ። ኣየይ፣ ኣንቲ ሱስ ረኺበኒ ነይሩ እዩ። ናይ ብሓቂ ድዩ? ዋላ ከምስል እንድዒ። ግን ንዓይ ንምንታይ ከም ጸላኢ ክትርእይኒ? ከም ጸላኢ ከይትርኣይኒ እኮ ኢሉኒ። እዋ፣ እሞ እንታይ ኢልክዮ? ኣንቲ ወሪድኒ፣ ኣነ ደኣ እሞ እንታይ ክብሎ። ግን ጠባይ ዘይርድኣካ፣ ጽባሕ ንግሆ ከኣ ካልእ ሰብ ይኸውን። ይቕየር። ሕማቕ ጥራይ ተዛሪብኪ ከይትኾኒ። እሞ እንታይ ኢለ እሞ ሕማቕ ክዛረቦ ወሪድኒ። ጽቡቕ፣ እንቋዕ ሕማቕ ኣይተዛረብኪ። ነዚ ሕጂ ሓሲብናዮ ዘለና ሓጋዚ እዩ። ኣቲ፣ እቲ ብቐዳማይ ስቕ ኢለ ሕራይ ዝበልኩኽን ናይ ብሓቂ ዝዛረቦ ድዩ መሲልክን? ኣነ እኮ ስቕ ኢለ እየ። እዋይ ዊንታስ፣ ሕራይ ክንብል እምበር ምርዳእ ኣቢና። ኣነስ ከይትግረሚ ከማን ቀደም ተፋቲኹም ተፋቒርኩም ክትጸንሑኒ እየ ሓሲበ ነይረ። ሃላሊደይ፣ ሕልምታት ክጽብቕ ነይሩ። እንታይ እሞ ዓብስ፣ ጋህዲ ምዃን እንዶ እሞ ዓቢ። ግን ዊንቲ ኣይተፍቅርዮን ኢኺ ንኖህ ማለት ድዩ? እዋይ፣ ሕጂ እሞ ናይ ዝሓተትክኒ ሕቶ እንታይ ኢለ ክምልሰልኪ ትደልዪ? ደሓር ከኣ ማዕረ ክንደይ ማለት ኣብ ልበይ ዘሎ ኩሉ ነገር ልዕሊ ዝኾነ ሰብ ንስኺ እኮ ትፈልጢ። እሞ ስምዒትኪ ግለጺ። ሃበይ እሞ እንተ ዝኽእል ነይረ ንዓይ ምሓሸኒ። ካሌብ ድዩ ዝሽግር? ወሪድዎ ካሌብ። ንዕኡ ምሓሾ። እሱ እቲ ኖህ እምበር። ካሌብ ደኣ እንታይ ድዩ ኢሉኒ? ንኖህን ዳናይትን ክንብል በጃኺ ሰላም ንግበር እኮ ኢሉኒ። እሞ እንታይ እዩ እዚ? ካብታ ዳናይት ከም ዘይተፈለየን ከም ዘፍቅራን ነጊሩኒ። ግምትኪ ድዩ ዋላስ ከምኡ ኢልኪ? እዎ፣ እሂ፣ ሊዱ፣ ኣነ ሓሳዊ ድየ? ኣይበልኩን። ግን ኖህ ስለ ዘፍቅረኪ ምናልባት ንምቅርራብ ኢሉ ከምኡ ኢሉኪ ከይከውን። ድሕሪ ምቅርራብ ከኣ ጽቡቕ ጌርኩም ትፋቐሩ። እንታይ እሞ ክገብር ኣቲ ሊዱ? ደሓር ከኣ ኩሉ ውሽጢ ኣጽኒዐዮ እንዳበልኩ ካልእ ሰብ፣ ሓድሽ ሰብ ይቕየር። ካብዚ ንላዕሊ እንታይ ክመጸኒ? በጃኺ ኢለኪ፣ ሎምስ ነዛ ነብሰይ ከማን ብምጥርጣር ኣጨኒቐያ። ካብዚ ንላዕሊ እንታይ ክመጸኒ? ብኡ ምግዳስ ዘይገድፎ፣ ዘይፍትን። እንድዒ በጃኺ። ኩላትና መዕረፍና ኔርና። ምስ ካሌብ ከኣ ዋላ ንግዜኡ ተተባኣስኩም፣ ድሕሪ ግዜ ግን ግድን ኢኹም ክትዕረቑ። ኩሉ ሓንጎለይ ተመቓቒሉ እዩ በጃኺ። ደሓን ኣጆኺ እንታይ፣ ኩሉ ነገር ንጽቡቕ ክኾነልኪ እዩ። እሱ ደኣ እወ፣ ኣነ ግን ብጣዕሚ ይጭነቕ ኣለኹ። ደሓን ኣጆኺ፣ ህድእ ኢልኪ ሕሰብሉ። ሃዲእካ ትገብሮ ከኣ ጽቡቕ እዩ። እሱ እንታይ ደኣ፣ ቀስ ኢለ ምሕሳብ ይሕሸኒ። ዘይመጠንኪ ሽፎን ሰዲዶምልኪ ምሽ? ጽሬቱ ዘይሓለወ ዙርያ ኸኣ በጺሕኪ ሓቀይ? ነቲ ጥበበኛ ዲዛይነር ሰኣን ምርካብኪ ብኽንደይ ዘይክእሉ ሰፈይቲ ሞኽ ደልኪ? ንቐዳመ ሰንበት ክበጽሓኪ ዝኣዘዝክዮ ኸኣ ሕላፍ ውራይ ሰሉስ ረቡዕ ተቐቢልክዮ። እምበኣር ኢስት ኣፍሮ ድሬስ መፍትሒ ሒዛትልኪ መጺኣ ኣላ። ኢስት ኣፍሮ ድሬስ ኣብ ምሉእ ዓለም ዘለዉ ኣፍረይትን ዓደግትን ናይ ሓበሻ ኣልባሳት ብቐጥታ ዘራኽብ ናይ ዕዳጋ መርበብ እዩ። ብዓሰርተታት ኣሽሓት ዝቑጸሩ ናይ ሓበሻ ባህላዊ ክዳውንቲ ክትመርጺ፣ ዋጋ ከተወዳድሪ፣ ዝተመስከረሎም ዲዛይነራት ክትመምዪ፣ ዝርዝር ትሕዝቶ ናይ ትገዝእዮ ክዳን ከተረጋግጺ፣ መጠን ክዳንኪ ተለኪዕኺ ክትእዝዚ፣ ዝኣዘዝክዮ ክዳን መዓስ ከም ዝበጽሓኪ ክትፈልጢ፣ ኢስት ኣፍሮ ድረስ ይኹን ምርጫኺ። ኢስት ኣፍሮ ድረስ ናይ ሓበሻ መጋየጽን ጫማታትን ናይ ውሽጢ ቤት መጸባበቕን መጽሓፍትን እውን ከእንግደኩም ተዳልዩ ኣሎ። ንኣፍረይቲ ዝምልከት ድማ ኢስት ኣፍሮ ድረስ ብዘለዎ ናይ ኣድቨርታይዚንግ ኤንድ ማርኬቲንግ ስትራተጂ ተጠቂሙ ፍርያትኩም ኣብ ምሉእ ዓለም ዘለዉ ሓበሻ ዓደግቲ የባጽሕ። ፍርያትካ ኣብ ኢስት ኣፍሮ ድረስ ምዝርጋሕ ብነጻ እዩ። ሓንሳብ ምስ ተሸጠ ግን 10% ጥራይ ብምትራፍ ዝተረፈ 90% ናብ ኣፍረይቲ የረክብ። ነፍሲ ወከፍ ኣፍራዪ ኸኣ ጸብጻብ ፍርያቱ ብቐጥታን ብዕምቆትን ክከታተል ይኽእል። ኢስት ኣፍሮ ድረስ። ጌታነህ ዓርከይ። ኣንታ እንታይ ደኣ ደንጒኻ? ኣታ እታ ኣርሴማ እንድያ ዕላላት ሒዛትኒ። ክላእ፣ ኣርሴማ ዘረባ ተሒዛ ኸኣ ፈጺማ እያ ዘይትውድእ። ኣብቲ መጀመርያ እኳ ኖርማል ዕላል እዩ ነይሩ። ደሓር ግን ንዓኻን ኖህን ደልየኩም ኣለኹ ኢላትኒ። ንኽልቴና ደኣ እንታይ ደልያትና? እዚኣስ ብሓንሳብ ጽባሕ ኢና ክንፈልጣ ዝዓርከይ። እዋ፣ ክፈልጣ እባ በል። እዋ፣ ከመይ ማለት? ዝዓርከይ፣ ካብ ሎሚ ጀሚረ ኣነ እዛ ናይዘን ኣዋልድ ኣኼባ ፈጺማ እያ ዘይትምልከተኒ። እሂ፣ ስለምንታይ? ሕጂ ክደግሞ ማለት ድዩ እቲ ዘረባ? ብምሉእ እቲ ዝበልኩኻ ክደግሞ ጽቡቕ እዩ? እሱስ ተረዲኤካ። እንታይ መስለካ ካሌብ ዓርከይ? ዋላ ንዓኻ ከማን እዛ ናይ ጽባሕ ርክብኩም ናይ መወዳእታ እያ ክትከውን ዘለዋ። ዊንታ እንድያ ተገድሰካ። ብሓንሳእ ምምሳይ ክበዝሕ ከሎ ኬፍ የብሉን። ንበይና ዘይትረኽባ? ኣታ ኖህ ዓርከይ፣ በዓል ኣርሱስ ማራ ነን ሽኮራት። እወ እሱ ደኣ። ግን ምርኻብ ከምዚታት ክበዝሕ የብሉን። ነታ ናትካ ከኣ እባ ግዜ ሃባ ቁሩብተይ። ንሱስ ሓቅኻ። ኣነ ናይ ዝደለኹዋ መዓስ ትርጉም ኣለዎ? ንሳ እውን ከኣ ክትደሊ ኣለዋ እኮ። ናታ እውን ጸገም ዘለዎ ኣይኮነን። ባዕልኻ እኮ ኢኻ ክትመርሓ ዘለካ። ንሳ ደኣ ጓል እንድያ። እሱስ ሓቅኻ። እሞ እቶም ፍቕሪ ትፈልጥዎ እንዲኹም ኣብ በይንኹም ጌርኩሞ። ክላእ። ኣታ ተኾንካ እታ ካሌብ ዓርከይ። ፍቕሪ ደኣ ልዕሊ ንስኻ እንዶ ትፈልጣ። ጽኑዕ ኣፍቃሪ ከማን። ኣብ ክብሪ ደኣ ቁሩብተይ ትዝሕል ኮንካ እምበር። እንታይ ድዩ መስለካ ኖህ ዓርከይ? ኩሉ ነገር ምሽ ይዳለወሉ፣ ኣብ ጥቓ ምስ በጻሕኩ ህልም ይብለኒ። ኩሉ ከምኡ እዩ ካሌብ ዓርከይ። ፍቕሪ ማለት ግን ብተግባር እዩ። መብዛሕትኡ ሰብ መልሓሱ እዩ ዝጥቀም። ውሑድ ከኣ ብተግባር። ገሊኡ ከኣ ኣሎ በቃ ነዛ ኣብ ውሽጡ ዝተደጎለ ፍቕሪ ንኸውጽኦስ ዓቕሚ ዝስእን። ከምዚ ከማይ ማለት ድዩ? ኦይ፣ ከምኣስ ኣይወጸትን። ንዓባይ ትህደእ፣ ተዛሪብካ ደኣ ናበይ ክትከይድ? ዘይሃደምኩ ካሌብ ዓርከይ። ደሓን ኖህ ዓርከይ። ጽባሕ እሞ ንኺድ፣ ድሕሪኡ ዘሎ ትገድፎ። ኖ፣ ኖ፣ ኖ። ኣነስ ተዘይከድኩ ሓይሽ። ንስኻ ግን ዕድልካ ተጠቀመሉ። ኣነ ተኸይደ እንታይ ከም ዝፍጠር ጽቡቕ ገይረ እፈልጥ እየ። እምባእ፣ ኣባ ዓርከይ ዘይምህላውስ ብጣዕሚ እየ ተሃስየ። እዋ፣ መን ከ ረቢሑ? ንኹላትና ደይኮነን ጸሚና ዘሎ? ንሱስ ሓቅኻ። ግን መካየደኒ ነይሩ እምበር። እዋ፣ ኣታ ካሌብ በጃኻ ሕፈር ኣታ። ድኳን ከም ዝተላእኸ ቆልዓስ ንኣቤልሲ ሰማይ ዝሃገርካስ ንምክያድ ናፊቕካዮ ማለት ድዩ? ከምኡ ዘይኮነ፣ ኩሉ ነገሩ እምበር ተራእየኒ ኢኻ። ክላ ግደፎ በጃኻ ኢለካ። ዋላ ንሱ ከማን ጸሊእዎ እዩ ዘሎ፣ ተዓዲ ይመጽእ ኾን እዩ። እምባእ፣ ጽቡቕ ኢኻ ተዝመጻና። ኣታ ኣቢ እኮ ዓራቂ ሰብ። ኩሉ ነገር እኮ እዩ ኣቢ። ንዓና ኸኣ ምስ ከድና ከምኡ ጌርኩም ተድንቑና ትኾንና። እምባእ፣ ንዓኻ ደኣ ኣብዚ ከለኻ ኢና ነድንቐካ ዘለና፣ እታ ዝዓርከይ። ክላ፣ ግደፈና እስከ በጃኻ። ዳናይት፣ ስቕ ስቕ ኢልና። ስለዚ መቑጸሪኺ ምኽንያት ንገርኒ እሞ ኣነ ብጣዕሚ እየ ተሃዊኸ ዘለኹ። እንታይ ደኣ ክሓተኪ ለምታ? ንኖህ ማዕረ ክንደይ ኢኺ ተፍቅርዮ? እንታይ ማለት እዩ ንኖህ ማዕረ ክንደይ ተፍቅርዮ? ኣነ ንኖህ የፍቅሮ ድየ? ኣባህላኺ ኣይተረድኣንን። ተሓቢኤ ትፈትኒ ዊንታ። ግልጺ ኮንኪ ንገርኒ። ከማይ ጓል ስለ ዝኾንኪ እየ ክሕግዘኪ መጺአ። ኣላ ንስኺ። ኣነ እሞ ብምንታይ ምኽንያት እየ ንኖህ ከፍቅሮ? ንዓይ እኮ ካሌብ ኣፍቃሪየይ እዩ። ረሲዕክዮ ዲኺ? እንታይ ክትብሊ ከም ዝደለኺ ፈጺሙ ኣይተረድኣንን። እዚ እቲ ውሽጥኺ ሓቢእኪ ትብልዮ ዘለኺ ምዃኑ እየ ዝፈልጥ። እዋ፣ ካልእ ኣለኪ ድዩ ዋላስ ነዚ ክትብሊ ኢኺ ጸዊዕክኒ? ነዚ እንድሕር ኮንኪ ግን ክኸይድ። ጽንሒ ኣይትኸይዲ። ሃ፣ ካልእ ተረፍ ዘረባ ኣለኪ? ንዓኺ ዝጠቅም ዘረባ እየ ሒዘልኪ መጺአ፣ ተጸናሕኪ ይሓይሽ። እንታይ? ኦኬ፣ ሕቶይ ግን እኮ ኣይመለስክለይን። እስከ እንታይ እቲ ሕቶ ክነጽረለይ? ሕቶይ ደኣ ብዛዕባ ኖህ። ኣንቲ ሰብ፣ ደሓን ዲኺ 10 ግዜ ብዛዕባ እዚ ወዲ ተዕልልኒ ዘለኺ? ድሓር ከኣ ኣፍቃሪኺ ኣይኮነን ድዩ? ኣነ ንኖህ ስለ ዘፍቅሮ እምበር ስለ ደፍቅረኒ ኣይኮንኩን ምስኡ ዘለኹ። ኣንቲ ሰብ፣ ሎማዓንቲ ተዲኺ ሓሲብክለይ? ደሓን፣ ዘረባኺ ኣየግድሰን እንተኢልኪ ጸገም የሎን። እየ። ንኖህ ጓል ካምቻ እያ በቃ። ሎሚ ዝሓዛ ጽባሕ ክደግማ ኣይደልን እየ። ስለምንታይ እዩ ከምኡ? እንድዒ እንታይ እሞ ክንብሎ ኢና? መርገጺ የብሉን። ንጓል ንስምዒት ጥራይ በቃ ዘቕርባ። ሃላ ዳናይት፣ ግን ማዕረ ክንድዚ ኣሕሊፍኪ ትብዮ ደኣ ኣይተፍቅርዮን ዲኺ? ኣነ ደኣ ብዘይካ ኖህ ከማን ካልእ ወዲ ኣይጠመትኩን። ንሱ ግን ምሳይ ፍቕሪ የብሉን። እሞ እዚ እንዳፈለጥካ ምስኡ ምጉዓዝ ይሓይሽ? እንታይ ፈሊጠ ኢልክኒ? ሓደ መዓልቲ ናብ ልቡ ምለስ ይኸውን ኢላ። ደሓን። ሓደ መዓልቲ ናብ ልቡ ምለሰልኪ ክኸውን። ተስፋ ጥራይ ኣይትቑረጺ። ንዓኺ ከኣ ከምዚ ከማይ ከይትኮኒ ኢለ እየ ክዛረበኪ መጺአ። ኣጆኺ፣ ብዛዕባይ ፈጺምኪ ትገደሲ። ምኽንያቱ ዋላ ሓንቲ ርክብ ስለ ዘይብለይ። እሞ ሓሳኺ ስለ ዘይኮንኩ ብዙሕ ትሓብእለይ ትኾኒ ኢኺ። ግን እቲ ሓቂ ተትነግርኒ ብዙሕ ምሓጎስኩኺ ነይረ። ጽቡቕ ነይርኪ ዳኑ። እንታይ ዝንገር ኣለኒ እሞ ክነግረኪ? እቲ ሓቂ ንሱ እዩ። ሕራይ ከምኡ እንተኾይኑ፣ ጽባሕ ንግሆ ደርፊ ናይ ጥልመት ወሊዕኺ ምብካይ ከይኮን ኢለ እየ። ጸገም የብሉን ጽብቕቲ። ደሓር ከኣ ደርፊ ክስዕስዓሉ ጥራይ ኢለ እየ ዝውልዖ። ውይ፣ ብጣዕሚ ኢኺ ግን ነቓጽ። ኣይ ከማኽን ሽኮሪና፣ ብዙሕ ግዜ ሂበኪ፣ ገድፈኪ። ዘሐጉስ ብስራት ካብ ዳይመንድ ቢቲ ክሬም ሒዘልኩም መፂአ ኣለኹ። ዳይመንድ ቢቲ ክሬም ኣዝዩ ጽቡቕን ውጽኢታውን ክሬም እዩ። ዳይመንድ ቢቲ ክሬም ዝበዝሐ ትሕዝትኡ ካብ ባህርያዊ ዝተዳለወ ክሬም እዩ። ቫይታሚን ኢ ኣለዎ። ብፍላይ ከኣ ኣብ ገጽና ማዳ ንዘለና ብጣዕሚ ዘሸግረና ሰባት ፍቱን ጽቡቕ ውጽኢት ዘለዎ ክሬም እዩ። ከምኡ እውን ቆርበትና ዝደረቐና፣ ዝተባላሸወ ዝጽግን፣ ወዝ ዝገብር ክሬም እዩ። እቲ ጽቡቕ ነገሩ ዳይመንድ ቢቲ ክሬም ጾታ ኣይፈልን እዩ። ኣጠቓቕምኡ ኣብ ዝኾነ ግዜ ገጽና ኣጽሪና ተሓጺብና ጽቡቕ ጌርና ንለኽዮ። ኣብ ደስ ዝበለና ግዜ ኸኣ ንሕጸቦ። ኣብ ውሽጢ ክልተ ወይ ሰለስተ ሰሙን ጽቡቕ ውጽኢት ንረኽበሉ። ዳይመንድ ቢቲ ክሬም ዝኾነ ግዜ ምስ ትእዝዙና ሕቶኹም ንኽንምልስ ድልዋት ኢና። ዳይመንድ ቢቲ ክሬም ይኹን ምርጫኹም። እውይ ኣርሱተይ፣ ናፊቐክን እየ ግዲ ቀንየ ሕጉስ ኢለ በቃ። ዋላ ንሕና ሊዱ ሓፍተይ ብእውነት ማራ ናፊቕናኪ ቀኒና። ኣነ እኮ ብጣዕሚ እዩ ገሪሙኒ ነይሩ። ዋው፣ ዊንታ ስቕ ምስ በለስ ናይ ብሓቂ ዳ ጸሊኣትኒ ገለ ኢለ ነይረ። ኦይ፣ ወሪድዋ። ዊንታ ዶ ትቕየም እያ? ደይ ንግዜ እያ ትኹሪ እምበር ኣብ ልባ እኮ ሓንቲ የብላን። ምስኪን እኮ እያ። ብኸምኡ እንድየ ደኣ እሞ ተጠራጢረ ወደ። ሓቅኻ እንዲኻ። ከምዚ ሃንደበት ሰብ እንድሕር ተቐይርካ እኮ የሰንብደካ፣ ሓቂ ትሓይሽ። እሞ ኸዓ ዊንተይ፣ ምሽክነይቲ ገርህ ልባ። ውይ፣ ሓቅኺ ኢኺ ብእውነት። ካልኣይ ከኣ ማራ እያ ጥዕምቲ ኮይና ዘላ። ማራ እያ ጠባያ ተቐይራ ዘላ ብእውነት። እዋእ፣ ፍቕሪ ኸኣ ከምኡ እንድዩ ዝገብረካ። ማሕዘይ ማዕረ ዋላ ንስኺ ኢኺ ጥዒምኪ ዘለኺ። እዚኣ ሕጂ ከም ኣሽሙር ዲኺ ሓሲብክያ ማለት ድዩ? እንድዒ፣ ከምኣ እያ መስለኒ። ደሓን ጓለይ። እዋይ፣ ጉድ እኮ እዩ። ኩላትክን እኮ ኣእምሮ ዝተታሕዝክን። ንስኺ ከይተታሓዝክን ማለት ድዩ? እዋእ፣ ኤሂ፣ ብሓይሊ ዶ ከተትሕዝኒ ደሊኺ? ዋእ፣ ንዕባ ሊዱ፣ ከምዛ ዘይትፈልጢ ትኾንልና። ኤሂ፣ እንታይ እዩ ዝፍለጥን ዘይፍለጥን? እሱ ደኣ ፍሉጥ እንድዩ። እቲ ናይ ብቐዳማይ ደዊሉልኪ ዝነበረ ወዲ ገለ መለ። ግድን ድዩ ወዲ ድሕር ደዊሉልካ ትፋቐር ማለት? እንታይ ደኣሉ ድዩ ካልእ? ፍቕሪ፣ ፍቕሪ ኣብ ኩሉ ንበሪ እኳ ኢሉ ደሪፉ ደራፋይ። ኣላ እሱ ከመይ ይገብረኪ ፍቕሪ? ዎ፣ ደሓን ዲኺ ሊዱ? ንዓይስ ዋላ ሓንቲ ኣይገበረንን። ይርእየክኒ ዘለኹ። ከምዚ እኮ ዘይነበርኪ፣ ብሓንሳብ ዓቢርኪ። ፍቕሪ ሳባኺ እያ ሰሪሓ። ንዊንታ ኸ ፍቕሪ የግጅፋ እዩ ማለት ድዩ? እዋ፣ ንገሊኡ ዘግጅፎ ኣሎ፣ ንገሊኡ ኸኣ ዘብር ኣሎ። እዋይ ሊዱስ ገለ ክትዛረቢ ኢኺ። በሊ ምግቢ ኣቕርብልና፣ ማራ ጠሚና። እዋ፣ ይሄ ደኣ ንዓይ ከምኡ ትብልኒ፣ ኣነ እኮ ጋሻ። ዋእ፣ ኣቲ ሊደይ በጃኺ፣ ብእውነት በይነይ ክቐርብ ቀንየ። ኤሂ፣ ዊንታ። ኦይ፣ እንታይ ደኣ ትፈልጥያ እንዲኺ? መን ሜሰንጀር ክጥቀመላ? ኦይ፣ ወሪድዋ ዊንታ፣ ብነብስኺ ደኣ ተሃኪ ንበል እምበር። ሊደይ ሽኮር፣ እንቋዕ መጻኺ። ብእውነት። ዋእ፣ ኣታ እሱ እንታይ ኢኹም ወደይ ከምዚ ትገብራ? እንተኾይነ ኢልኪ እቲ መግቢ ጉሒፍክንኦ። በጃኺ ኢለኪ ነዚ ዝሰኣነ ብዙሕ ሰብ እዩ ዘሎ። በጃኺ ኢለኪ ካልኣይ መዓልቲ ከምዚ ከይትገብራ። ወይ ትልዳ ሓፍቲ ሓቅኺ እንዲኺ። ተበላሽና ኢልና እኮ ኢና። እሞ ከይተበላሸወ መዓት ዝልምኑ እንድዮም ዘለዉ። ንዕኦም ዘይትህብዎም። ሓቅኺ ልዳ ሓፍቲ ተጋጊና ኢና። ካብ ሕጂ ይድገመላን እዩ። ሓቅኺ ወላ ዝሰኣነ ብዙሕ ኣሎ። ውይ በጃኺ ኢለኪ ኣርሱ ኣብ ቅድሚ ኣምላኽ እዚኣ ካልኣይቲ መዓልቲ ከይትድገም። ዋ ነዚ ዝሰኣነ እኮ ብዙሕ ሰብ እዩ ዘሎ። እሺ ልዳ። ካሌብ፣ ኖህ ከ ደኣ? ኖህ ደኣ ዘየለዊ እንታይ? ናበይ ከይዱ? ጌሹ። ኣለና ማለት እዩ። ናበይ ጌሹ? ኣብዚ ከባቢ እዩ። ዝኾነ ቤተሰብ መፂእዎ ሲ በፂሑ ክመፅእ እዩ። እዋ። እዋ። ካሌበይ፣ ከመይ ከ ቀኒኻ? ሊዱ ሽኮር፣ ጠፊእኽና እንዲኺ። ኣለኹ ኣነ ደኣ። ሕልም እንዲኺ ኢልኪ። ከምኡ ጌርካ ዘይጥፋእ? እዋ ሓቅኻ። ጠፊኤ ዶ? ሕጂ ግን መፂእኩም ኣለኹ። እንኳዕ ደሓን መፃኺ። ኣርሱ፣ እንታይ ደኣ ስቕ ኢልኪ? ደሓን ዲኺ? ስቕ ዘይበልኩ፣ እቲ መድረኽ ንዓኹም ገዲፈልኩም እምበር ከተዕልሉ። ኣየ ኣርሱየ ሽኮር፣ ስለምንታይ ደኣ ንዓና እቲ መድረኽ ገዲፍክልና? ኩላትና ክነዕልል ዶ ኣይኮናን መፂና? ኦ፣ ደሓን ጓለይ። ናይ በይንኹም ዲኹም ጌርኩማ እዛ ዕላል? ደሓን ኣርሱ ሓፍተይ፣ የዕልል እንዶ እሞ። ዕላል ዘለኪ ኢኺ ትመስሊ። ምኽንያቱ ነዛ ዕላል ፎክፍኪ ክትኣትውያ ዘለኺ። ንዓይ ምሓሸኒ። ኣነ ስቕ ኢለ እየ ዝዛረብ ዘለኹ። ሚንተይ፣ እንታይ ደኣ ትሓስቢ ኣለኺ? ሚንቲ፣ እንታይ ትሓስቢ ኣለኺ? ወላ ሓንቲ። እሞ ዕልል እባ። ዋላስ ሓድሽ ነገር ኣሎ እዩ? የለን፣ ይሰምዓኩም እንደ ኣሎ። ሕረ ንዕልል። መጻኹ። ናበይ ኢኺ ሚንተይ? ኣይ፣ ሸይነ ክመጽእ። ኦኬ። መጻኹ። ኣታ፣ ዋ፣ ስቴፕ እንታይ ደኣ? ስምዕኒ እንዶ። ሚንተይ ግን እንታይ እያ ትኾን ዘላ? ከምኡ ትገብር እያ። ሓደ ሓደ ግዜ ቅጭ መጻ እዩ። እምባእ፣ ናይ ዊንቲ ጠባይ እኮ ዋላ ሓንቲ ዘይትሓዝ። ንዓባ መሓዛና ኣይትጽረፈልና። ንዓይ እኮ ትቐርበኒ ዊንተይ ይመስለኒ። እስተ በላ ንዘናጋዕ፣ እንታይ ደኣ? ኖህ ኣይትሰንብድ። እንታይ ክትገብሪ መፂኺ? እንድዒ ኖህ፣ ተሳቒ እኮ። ንዓ ዊንታ በጃኺ ዘይከውን ነገር ኣይትስርሒ። ካሌብ ከይመፅእ ንዓ በጃኺ ሰላም ጌርኪ ኺዲ። ኣይከይድን እየ። ኣነ ኩሉ እቲ ሓቂ ካብ ኣፍካ ክሰምዖ እየ መፂአ። ናይ ምንታይ ሓቂ? ኣታ ኖሄ፣ ንዓይ ብኸመይ ዓይኒ ከም ትርእየኒ ኩሉ እቲ ሓቂ ክፈልጥ ኢለ እየ መፂአ። ብምንታይ ዓይኒ ክርእየኪ ዲኺ ትደልዪ? እንድዒ፣ ኣነ ዝደልዮን ንስኻ ትሓስቦን ከረጋግጽ እየ መፂአ። ድሓር ንሕቶይ ብሕቶይ ትመልሶ። ዊንታ፣ ዘረባኺ ነጸረለይን እንታይ ክደሊ ኢኺ? ንጹር ሕቶ እየ ሓቲተካ። ኖህ በጃኻ፣ እቲ ሓቂ ንገረኒ ኣነ ክቐስን። እሞ ናይ ምንታይ ሓቂ እዩ? እንታይ ክትብል ደሊኺ? ኖህ፣ ኣነ ንዓኻ እንታይ እየ? ብኸመይ ኢኻ ትሓስበኒ? ሓፍተይ፣ መሓዛይ፣ ካልእ እንታይ ኣሎ? በቃ፣ በቃ። ዊንታ፣ እንታይ ሓድሽ ነገር ኣሎ ድዩ? ጸገም የብሉን። ነዚ ክፈልጥ ኢለ እየ መፂአ። ድሓር ምእንቲ ገጸይ ከይትርኢ ኢልካ ጌሾ ገለ ኢልካ ኣይተመኽኒ። ድሕሪ ሕጂ ንስኻ ኣብ ዘለኻዮ ኣብ ቦታ ቆጸራ ኣይርከብን እየ። ኣይትሰከፍ፣ ኣይከሸግረካን እየ። ዊንታ! ክትብልዮ ዝደለኺ ነገር ተሎ ብግልጺ በሊ። ተዘይኮይኑ ዘረባኺ ክርድኣኒ ኣይከኣለን። በቃ ኖህ፣ እንታይ እሞ ክብለካ እየ? ፍቕሪ ትፈልጥ? ፍቕሪ ርዳእካ? በቃ ኣፍቂረ፣ ኣፍቂረካ ኖዋ። እንታይ? ኖ፣ ብሕብእብእ ዝኸውን ነገር የለን። ኣነ ካብ ብልበይ እየ ዘፍቅረካ። ወይ እንታይ ትጋገይ ኣለኺ? እዚ ትብልዮ ዘለኺ ክኸውን ኣይክእልን እዩ። ኣነ ኣፍቃሪት ኣላትኒ፣ ንዓኺ እውን ከምኡ። ንዓይ ግን የብለይን። ካሌብ ዓርከይ ከ? ንካሌብ ከም ዘየፍቅሮ ጽቡቕ ገይሩ ይፈልጥ። ወይ እንተ ከመይ ከመይ ትገብርዮ ኣለኺ ዘረባ? ኖሀይ፣ ሓንቲ ቃል ጥራይ ክሰምዕ ዝደሊ ካባኻ። ድሕሪኡ መጺእ ክሽግረካኒ። ዊንታ፣ ኣነ ትፈልጢ ኢኺ ኣፍቃሪት ኣላትኒ። ካሌብ ከኣ ኣመና እዩ ዘፍቅረኪ። እንታይ ትሓስቢ ኣለኺ? ኖ፣ ኣባኺ ወላ ሓንቲ ስምዒት የብለይን ዘይትብለኒ። ንምንታይ ተሓባብአለይ ኣለኻ? እዚ ምትሕብባእ ኣይኮነን። ዋላ ተዘፍቅረኪ ነይረ እውን ኣይምወዓልክዎን። ምክንያቱ ካሌብ ዓርከይ ክብድሎ ኣይደልን እየ። ከመይ ከም ዘፍቅረኪ ኣነ ልዕሊ ሰብ ጽቡቕ ገይረ እፈልጦ እየ። ኣነ ግን ንዓኻ እየ ዘፍቅር። ኖ፣ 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 ኣይትጋገይ በጃኺ። እዚ ፈጺሙ ክኸውን ኣይክእልን እዩ። በጃኺ። ኖ፣ ኣነ ግን ካብ ብልበይ ኣፍቂረካ። እሂ፣ ፈኺሰ ምሽ? ስቕ ስለ ዘይበልኩ ድዩ? ጓል ኮይነ ስለ ዝተዛረብኩ ድዩ? የቐንየለይ። ድሕሪ ሕጂ ከሸግረካ ድዩ? ዕላማይ ዘይነጸረ፣ ባህረይ ዘይጸረረ፣ ዘይፈሊ መዓር ዕረ፣ መንእሰየ ታይ ገበረ፣ ዝልበይ ዘማረረ፣ መንእሰየ ታይ ገበረ።